በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህዝበ እግዚአብሔር ናይ እግዚአብሔር ቤተሰብ ሰላም ጎይታናን አምላኽናን መድኃኒናን ኢየሱስ ክርስቶስ ምስ ኩላህና ህዝበ እግዚአብሔር ሁን። ህዝበ እግዚአብሔር እዝሎም መዓልቲ እንዘራረበሉ እንሪኦ እቶም ኣብ ግብፂ ደለው የሕዋትናን መንእሰያት ደቅናን ትገጢምዎም ደሎ ምረት ወይ ከዓ ስቃይ ካብ ኣማፃፅኡ ጀሚርካ ብሰሃራን ምድረ በዳን ድመፅዎ ዓዲ ካብ ጉዕዝኡ ጀሚርካ እሞ ንኣሽቱ መንእሰያት ኣብ ሸዊት ዕድሚዮም ከመይ ገሮም ነቲ ጉዕዞ ተፃዊሮሞ ኣትዮም እቶም ህፃናት ይንኮሙ ብኸመይ ተሳጊሮሞ ኣትዮም ዘገርም እዩ። ነቲ ፅምን ነቲ ጥሜትን ነቲ ጉዕዞን ግን ኣብቲ ቅድም ግዜ ደሓነሩ እስኪ ደሓነሩ ኩሉ እኳ መሪር እንተኾነ እቲ ዕዳጋ ደሓነሩ እቲ ክራይ መንበሪ ደሓነሩ እቲ መንገዲ ሃነሩ ሕጂ ተቐይሩ እቲ ናይ መንገዲ ናይ ምውፃእ ዕድል እንዳፀበበ ኸይዱ ወይ ናይ ካናዳ ስፖንሰር ወይ ብመርዓ እንተደይ ኮይኑ የለን ኩሉ እንዳፀበበ ኸይዱ ናይ ቀይሕ መስቀል እቲ መንበሪ ኣባይቲ ብዕፅፍታት ዋጋ ወሲኹ እቲ ዕዳጋ መዓልታዊ ዕለታዊ መግቢ ከዓ እሱን ብዕፅፍታት ወሲኹ ኣብ ሙሉእ ዓለም እኳ እቲ ክብደት ዓለምና ብምሉኡ ኣጋጢሙ ደሎ ምንዋፅ ኣብ ኩሉ እንተኾነ እተን ኣብ ምዕባይ ዝርከባ ሃገራት ኣብ እስያን ኣብ ኣፍሪቃን ታዳጊ ኣገሮች ወይ ከዓ ድኻታት ሃገራት ኣብ ምዕባይ ዝርከባ ዝብልዎን ግን ከምዚ ሓደ ሕማም ክመፅእ ከሎ ተላባዒ ነቲ ደኺሙ ዝፀንሐ ሰብ ደጥቅዕ ንዕአን እዩ ግዳይ ዝገብረን እቲ ህዝብኡ ደሎ እዩ ጀመርያ ኣብ ፀገም ዝወደቕ እተን ብቴክኖሎጂ ዝማዕበላ ዝበልፀጋ ግን ተፃዊሮን ክኸዳ ኢና ንርኢ። ሕጂ እዞም ኣብኡ ደለው የሕዋትናን ሓትናን ማሕበራዊ ናብራን ገዛ ክራይን ዕለታዊ መግብን ኩሉ ሃይ ከይዱ ብዕፅፍታት እቲ መንገዲ ኩሉ ዝነበረ ዕድላት ፀቢቡ እንዳፀበበ መፅዩ ህፃናት ሽዑ ምሳና ዝምሩ ኖሮ ቤተክርስትያን መንእሰያት ንኣሽቱ ድሮብ ዝ5-6 ዓመት ዕድመ ወሲኾም ዓኺኾም ዓቕሎም ፀቢብዎም ተጨኒቖም ንሊብያ ኸይዶም ክብሉኻ ከለዉ ኣዴታቶም ብጣዕሚ ኻ ትስቀቕ ቆልዑት ህፃናት ነበሩ መዘምራን ነበሩ እዮም። እዚ ከያክልቲ መዓልታዊ ምቅስቃስ ከዓ ፀገም ተረኺቡ ኩሉ ተደራሪቡ በቃ ስቃዮም ምረቶም ኣዝዩ ይኸብደካ ኣብዚ ይሰቅየካ። እቲ ቀደም ዝነበረ እሱ ትድሓን ከሎ ገዛ ክራይን ዕለታዊ ናብራን መንገዲውን ከሎ እሱ ደኣ ሰናይ ዘበን ኢልና እንዲና ንገልፆ ዘበነ ልቋስ በሊዕኻ ድቃስ ኢልካ ከም ጥዑም ዘበን ኢና ንገልፆ። ሕጂ ደሎ እኮ ንበይኑ እዩ እንዳለዮም ዝገልፁልካ ንበይኑ ኢና ሕጂ ኣይዝረብኒ እዩ። ካልኣይ ናብራ ሰብኣይን ሰበይትን ክፀርዋ ድግባእ ኩለናኡ ደለዋ ደቂ ኣንስትዮ ቆልዑ ድሓዘየን ከክእሰት 3 ቆልዑ 4 2 ቆልዑ ድሓዛ ደቂ ኣንስትዮ ይሕዋትና እየን። ብጣዕሚ እቲ ድሕልፍኦ ዋጋ እቲ ምረት እቲ ስቃይ ናብ እንዳይአንን ፈቐዳ ቤት ፅሕፈትን ከርተት ክብላ ከለዋ ቆልዓት ሓንጊጠን ኣብ ዝባነን ብመጓዓዝያን ብኩሉ ክትሪኦ ከለኻ ኣዝኻ ኢኻ ትግረም። ብዙሓት ኣሕዋት ወፅአን እግዚኣብሔር መስገን ድተረፈ ከዓ ብዙሓት ኣሕዋትናን ደቀና ናብኡ ስለ ዘለው ተሰሚዕኒ እየ ድመፅእ ዘለኹ ሎም መዓልቲ። ሕጂ እዚ ስቃይ እዚ ምረት እዚ ምስቲ ዘሎ ብቐዳማይ ኣውያቶም ኩሉ ግዜ ገልፀ ቅድሚ ሕጂውን ገሊፀ ነረ ደጋጊመ
ድምፅኹም ኮኖም ብኩሉ ክንሕግዞም እቲ ዘለዎ ፀገም ተረዲእና እንደ ኣብዚ መፅኦ ዘለኹ ብጣዕሚ ደሳቅየካ ሕጂ እቲ ናይ ምንቅስቃስ ዘሎ ፀገም መከራ ከምቲ ብቀዳማይ ድግለፅ ነበረ ኩሉ ድምፂ ንኩኖም ተባሂሉ ብኩሉ ድምፂ ኮይኑ ሰብ ኩሉ ተዛሪቡ ኩሉ ሰሚዕና ኢና ከምቲ ሰማዕና ኩልና ማለት እዩ ሕጂ እውን ዳግም እንታይ ኣሎ ፍታሕ ክግበር ይከኣል ገለ ድምፂ እንተንኾኖምሲ እዞም ኣሕዋት ሞራል ምኾኖም ተስፋ ምኾኖም ከዓ ደቅናን ኣሕዋትናን ደቂ ሃገርናን ንሕና ኣብዚ መፂና ውሑስ ሃገር መፂና ኣለና ወፊርካ ባን ዝርከቦ መፂና ሰላም ደቅሽካ ብሰላም ትስኣሉ ኣብ ጎልጎል እውን ሸለብ ገለብ ደይትብለሉ ዕድል ረኺብና ኣለና እሶም ከዓ ነዚ ዕድል እዚ ክረኽቡ ንሕና ከዓ ብኩሉ ምክንያት ብኩሉ ኩነታት ክንድግፎም ድምፂ ክንኮኖም ገለ ነገር ነዚ ዝሰማዕኹም ኢለ መፅኦ ዘለኹ ብጣዕሚ እተን ኣሕዋትና ድሕልፎ ዘለዋ ክብደት ድሕልፎ ዘለዋ ምረት ተዛሪብካን ተንቲንካን ኣብ ዝውዳእ ኣይኮነን ሕጂ እንጀራ እናሰንከታ 7-8 ዓማራ በላሶ ተሰኪመን ክዲባን ክወርዳን ኣብራኸን ኩሉ ዘሎ ዝገድፈልካ ኣብራኽካ ቃንዛ ኣብ ጥዕናኻ ቀሊል ኣይኮነን እቶም መንእሰያት እቶም ቆልዑ ከይመሃሩ እቲ ናይ ትምህርቲ ዕድልን ገለን ኩሉ ተጫናኒቆም እዮም ንሊብያ ዝኸዱ ዘለዉ እቶም ሽዑ ንኣሽቱ መንእሰያት ዓለም ፀይቦም ማለት እዩ ህዝቢ ኣምላኽ ህዝቢ እግዚኣብሔር ኩሉ ግዜ እኳ ኣብ ፀሎት ይዝክር እንትኾንኩ እዚ ከዓ ድምፂ ክንኮኖም ነዞም ኣሕዋትናን ደቅናን ፅዕዲ ብዘ ንመስላ ንኣሽቱ ቆልዑት በቃ ካብ ስድሮኦም ከመይ ገራ ተፈይላ ካብ ስድራ ዝቆልዓዚ ትብሎም ስድሮኦም ከመይ ገሮም ኣቦኦም ኣዲኦም ድቃስ ወስዶም ከቢዲት ወላዲ ተሰኪምዎ ደሎ እምኒ ትለ ድብሉ ወለድና ኩሉ ድወለደ ደይኮነስ ዋላ ደይወለደ ድፈልጦ እዚ ንኩላህና ርዱእ ነገር እዩ ሕጂ ድምፂ ክንኮኖም ነዞም ደቅናን ኣሕዋትናን ደቂ ኣንስትዮ ድሕልፍኦ ዘለዋ ምረት ድሕልፍኦ ዘለዋ ስቃይ ኣብ እሙራኻ ማዕረ ክንደይ ቃንዛ በሰላ ዝገድፍ ተዛሪብካ ይውዳእ እዩ ዓለም ፀይብወን ሊብያ ድኸዳ ዓመታት ኣብ ሊብያ ስጋዕ ሕጂ ኣለዋ ዓለም ፀበን ድኸዳ ደቂ ኣንስትዮ ደቅና ነበራው ኣብ ሰሪሖም ድበልዕሉ ሂወቶም ድበልዕሉ ክበፅሑ ኩልና ኣብ ፀሎትና እንደግፎም እቲ ምረት እቲ ስቃይ ይኣክል ክብሎ እግዚኣብሔር እንዳፀለናስ መንገዱ ክኸፍተሎም ብጣዕሚ ካብ ሎሚ ትማሊ ተሓይሽ ካብዛ ወርሒ እዚኣ ዳሓለፈት ወርሒ ተሓይሽ ካብዛ ዓመት እዚኣ ዳሓለፈት ዓመት ተሓይሽ እንዳልና ዕድሜና ይቕፅል ኣሎ ይውስኽ ኣሎ ይቕምር ኣሎ ዕድመ ኢልካ ክፅውዖ ግን ይኸብድ እዩ ትማሊ ሓይሽ እንዳልካ ዶ ዕድመ ቅፅል እዩ ነቲ ትማሊ መሪር ነበረስ ተማርረሉ ነበርካስ ምስ ሓለፍካስ ዋይ ሱዳ ፅቡቕ እንዲ ጥዑም ዘበን እንዲነሩ መልሽካስ ትመፅእ መዓልቲ ወርሒ ዓመትሲ ነታ ዝሓለፍካያስ ዋይ ሽዑዳ ፅቡቕ ሰናይ ዘበን እንዲነሩ ሕጂ እምበር ንህለ መሪና ሕጂ ከፍእና ሕጂ ገድድ እንዳልናስ ዓመት ዓመት ንዛረብ እንታይ ይመፅእ ኣሎ ማለት እዩ ሕጂ ዳእሞ ኣይደንደው እዚ ንኽትዛረቦ ዘደንፁ እዩ መዓልታውስ ትመፅእ መዓልትስ ናታ መከራ ናታ ምረት ናታ ስቃይ ሕጃ ትመፅእ እታ ትማሊ ዳሓለፈት ነበርናያ መዓልቲ ነማረላ ነበርናስ ሳዳ ጥዕምቲ እንዳልና ነመስግና ነታ ትመፅእ ወርሒ ድመፀት ነማረላ ንስቃየላ ኣማሪርና ንዛረበላ ነታ ዳሓለፈት ነበረት ወርሒ ሳዳ ጥዕምቲ እንዲያነራ ኢልና ምስ ሓለፍና ነመስግና ነታ ደለና ዓመት ነማረላ ንሳቀየላ ንቁንዘወላ ታዳ ሓለፈት ዓመት ንቁንዘወላ ንሳቀየላ ነማረላ ነበርናራ ሳዳ ጥዕምቲ እንዲያነራ ጥዑም ዘበን ጥዑም ከቤልካ ጥዑም ሓልፍ ኢልና ነመስግና ከምዚ እንዳለ ዕድመ ይቕፅል እዩ
أقربك انتاي مصعب لدعمو بحج انتاي كمص إلك حج عصر سلازي كبير نجر يمصعلو ينحنبل دد حلفه ندحر نمسغنو لينا دبخخنالو دلقسنالو زمررنالو كور تغلبط نمسغنو ندحر لينا اتدمص دلو بحجي انتاي كوم دلو نمغماتو ايصقمن نحنا نبرناس يمارلو نورسب ግን ጥዑም ዘበን ይነሩ ኢለን ንሓይዱ ገልጽ ለያዚ ስዳ ጥዑም እንዲነሩ በዓሺ ጥዑም ሰናይ ዘበን ስዳ ወይ ክርከብ ግን ሰብ የማረሉ ኖሩ ነማረሉ ነርና ሁሉናዊ ሕጂ ጥዑም እንዳልካ ይግለጽ አለሱ ናይ ግብጽ ህይወት እሱስ ጥዑም ይነሩ ዘበን ልቋስ በሊዕ ሓድቃ ሰናይ ዘበን ይነሩ እሱ ናይ ሕጂ ገደደ ናይ ሕጂ አይዝረቦኒው يبلغها يقولون أتوم حواتنا نحاتنا بحجة خدعة انتاي خمس الكاشعو نمتعها أخذ حسب كم سمت أن تقدر نايتين بس الزبن أبو حقوتاتنا يرأيوه أبوتاتنا يرأيوه نحنا نريد لنا أنا يشع نايس الزبن زخوينا بمرج أنا يكون أسفع الإجابير تفترنا يزانا طعوم يسنع يعنتنا صبغ ايري كل مرة كل صغاي كل اويات كل بخيات حمامون قانزو انسب وين دالو ان دالو نغو زمرر قانزا كتري بديل كحت سمع نغو نعنا هو مرنا انت يقدفلنالو قسلي نمغماتو ايصقمن سلازي حزب أملاخ حزب እግዚአብሔር زن حواتنا دق هاجرنا دقنا ندحلفو ادلوا مرت سقاي ناي مصانانع قالات ناي مبارات قالات بيت كريستيان عدخت كونن كمت كريستوس حيواي غواسا دغواسينان زالينان حيواي غواسا خردن بيت كريستيان كعدخت كونن توبوتات كا نبعتن كصرغو ابوتات كوينا خركب كنت እግዚአብሔር دحرينان حزب እግዚአብሔር غاسيو اليو ابوتات كنو زلنا كوم خوينا خركب يصوع بخياتن نغرانا الله سقايو بطعمي كورات حزب እግዚአብሔር درو 10 عامت غرنا خبلانه خلو قلعت حجن او درو 9 عامت كوينو خاب دمص كبلانه خلو يقنزوكا درو حنت من سيوال اباي درو 9 عامت غير 10 عامت غير بزع عد خبلنا خلا حنتي دقنا مزمران نبره يحمني يقنزوني حجد ولدالو دزمدالو عدمه بصيحن حصانات نبره شعو جمرا من قدم خفت الله ما بصريحهم دولعلن هواتهم دولعلن عبرهم دمسرتلو دمسرات الله خبصحا أبطلته يذكر كاوها تزقبر كم سمت أنكا دمصهم كونم حزب أملاخ حزب እግዚአብሔር تزنوغروها قالات أزيد أنزو أزيد حمن قلعت حجن نلبان سارا خراو حجي أي تمنيني فتصم جن እግዚአብሔር من قد خفت الله كالاي وفيرم كاتو شلب قلب ديبلو كابتو وريد دلو سب رخيب ودلو مكرا سب صر ودلو مكرا سب دحالف ودلو مرت سقاي زرزير كادي ودا تزاريب كازي ودا كلانتاي مخزاره وليت بلمو اوش ها يخبدكا يقنزوكا تزارب تقدم تأمه بالكاتب الملشكا جن قال النبي እግዚአብሔር تزارب إلنا نحنا قواصوتنا مراتن سقاينا حزبنا خنزارب مصوعتنا يو مراتن سقاينا حزبنا خنزارب حريتنا يو مراتن سقاينا حزبنا خنزارب تزاربوا دبل سماو قواصا عزيزنا يو مراتن سقاين نا حزبنا خنزارب اف كنوم
ነቶም ኣብ መከራን ኣብ ፀገምን ኣብ ሽግርን ዘለዉ ኢልና እዩ ስለዚ እናጸለና ድምፅና ከዓ ነስምዕ ናብ እግዚኣብሔር ድምፅና ከዓ ሓቢርካ ዝጸለኻዮ ሓቢርካ ዝተማህለልካዮ ሓቢርካ ዝዘመርካዮ ሓቢርካ ንኣሕዋትካ ድምፂ ድኾንካዮም ኣብ ቅድሚ እግዚኣብሔር ስለ ድበጽሕ ነቶም ሾማሙንቲ ነገሥታት ኣብዚ ምድሪ ዘለዉ ከዓ ብፍቓድ እግዚኣብሔር ልቦም ስለ ዝረትዕ ድምፂ ክንኮኖም ካብቲ ሸለብ ገለም ካብቲ ናይ ምፋርን ናይ ምንቅስቓስን መከራን ዘለዎ እግዚኣብሔር ብሰላም ኣትዮም ብሰላም ዝወፍርሉ ዕድል ክረኽቡ ናብ ሰሪሖም ዝበልዕሉ ዕድል ክረኽቡ ብኩሉ ብስጋን መንፈስን ድምፂ ክንኮኖም ኣነ ኣብዚ ይዛረብ ኣለኹ ህዝቢ ኣምላኽ ህዝቢ እግዚኣብሔር ብዓብዩ ሰበብ ዓዲ እኽሊ ብዓውዲ እንድዩ እግዚኣብሔር ይኣክል ክብሎ ስጋዕ መዓስ كمي عينت زبن بصيحنا لنا انتاي كيمص الله نحناها بتزور دلو مكران شجرن اب كندي لبنا زرسرس تلبنا ناتدر يخيد مهلاو تزقرم حجسيو ولا بيت مكران سقاي زحلف حجي او حس عدد بصحسي لبنا ستورير ومنش خمسة عرخوين استمالي نبرناس زحلف ناس سبد ترفلو هوات زحلفلو زحات ملكعات صبوعات زترفلو كنذكر يدقبع እግዚአብሔር እንደቅ እስራኤል 40 ዓመት ኣብ ሲና ምድረ በዳ ባሕሪ ኤርትራ ጨዲድ ደሳገሮም መና ዝመገበም እግዚአብሔር ዝገበርጭ ክዳኖምን ጫማኦምን ከይበለየ ዝሓብሓቦም ነቲ መኒናዮ ኢሎም ሓንቂቖም ቅያር መግቢ ዝሃቦም እግዚአብሔር ኣብ ምድረ በዳ ዝገበረልኩም ሰናይ ነገር ከይትርስዕዎ ኢልዎም ከይትርስዕዎ إذا خان مذكرتاي قبر وز زفرفر كدامكم سمايا فحصو هاري نمذكرتاي قبرو اللي هو متخدانو مزفرفر مذكرتاي خنس نحنا قن زز حلفنا نرسع يدمسس فتصم مال نبرات ما نذكره سلاز بدو خنو خوينو نزما مرات ابسقاي دلو بهلو دهام كنقبر أب كايرا أب جبس للو يحوات دك أنستيون الصنات من إسياتن رخيوم مودلو مرات عيد حلفو دلو أدسي بخبيت نجار سلازخونة يندحمل نمسير الله كله محبراو نابران كله تمن قد عدلات ناكح مسكل زي مهلاو كله تعاطاطيوم تنابراها ابو امتن كم زبز نريو دلنا نابرا كمي كيدلو نريو لنا هاي كيدلو بز معرب عالم اوها خندي عصفتات كيد زلو زقرني እግዚአብሔር ምሕረት يورد فرو مدري هابنا برخوتي هابنا يردعنا ذات باللعباني معلتاوي نابرا معلتاوي هوت بزيا እግዚአብሔር يقصعنا الله إرهاب حماقي طيميت حماقي سدت حماقي مكرا كله تب سدت اب تعرفوا مكرا تسجرن او يحلفوا ودلو اب تسالسا علمس مريري كون عاوزيهم حق قميطهم بايتا بو خيلك بسلام تنبر بتحقهم اخبيرك سعرك دخيمك خاباني حجكا تمص دخيمك سنتات تطمخ بدخاس ناي دخان باني هبكا تعنقلا او غين زيوم سينو محواتنا زيوم سينو دق هاجرنا دقنا سلازي እግዚአብሔር بصلوت من قدهم يخفاتلكم يحواتنا حاتم كلهن كنستيو قلعت حجك انت نبرار اللهناو
أزي دقنزو أزي دحمن جين ما قد يخفتل كن እግዚአብሔር بخلو خطورتعو بصلاتن بخلو أكايدهم بخلو أصبيكم كتكادو كم تخل جيان الزارو نبرنا أبيت እግዚአብሔር بخلو دمصهم كونكم كا بزقالات زغا خلو يسمع الله دمصهم كونكم كا أنا بزمص أوعتا يقرب الله محرات እግዚአብሔር برخات رديتنا نبياتنا قدسان حواريات نادي دا قدس دنگل مريم ناي قدس ابونا انطونيوس سمايتي مسكلنا حزب እግዚአብሔር يغبرلنا ام مزمور داويت معراف مبل 10 خ فقد حدا እግዚአብሔር معل صباي سمعكا املاخي ايقوب لعلبلكا كم مقدس رديت سدلكا كامباص اندغفكا يو اخر بلي يذكرون مسوات خدما يقبلو እግዚአብሔር معل صباي سمعكا املاخي ايقوب لعلبلكا كم مقدس رديت سدلكا እግዚአብሔር ናይ ጸባብ ግዜ ጸባኹም ጽልይዎ ዘለው ጽረት እግዚአብሔር ንዓኹም ንዓይን ስማዓና ንስማዓኹም እግዚአብሔር መንገዲ ይኽፈተልኩም ንሙሉ ዓለም ምና ምሕረት የውርድ እግዚአብሔር ስለ ሰማዓኹምኒ ኣብ ትገብርዎ ጸሎት ጽኒሊ ይስማዓኒ ይስማዓኹም አሜን ጾምናኹም ትቦታት لسان صيمم صليوم እግዚአብሔር ንምሕረት ዝገበረሎም መከራኦም ዝቆንጠጠሎም እዚ ጾም እዚ ከዓ ምሕረት ዘውርድን መከራናን ሽግርናን ዝቆንጥጥን ይግበሮ እግዚአብሔር በረኸት ረድኤት ናድና ቅዱስ ወላዲተ ኣምላኽ ረድኤት ተውልና ምስ ኩልና ህዝበ እግዚአብሔር ይኹን አሜን